أوتي أسمع عن بات بريخ دمتي نقرني أقاوم صحاي كتعرب دياخ تبرخ سماهاي أمباسادري فتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دياخ تبرخ سماهاي أنت عين بركاي سقمي برهاني نعم خانت حيزة كسات بحيزة أمباسادري فتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دياخ تبرخ سماهاي أمباسادري فتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دياخ تبرخ سماهاي أنت عين بركاي سقمي برهاني نعم خانت حيزة كسات بحيزة إرترا ناي شعبي حيلي سنترو إرترا سنتر ده هجموني مفتاريو مالت إرترا ما أخلو اسمراز قبرة مبرع أفريقيا ناي مقوصار إثيوبيا ناي مقوصار دليتيو وزين دقنا سن معقاني كله معقانيو تقراوينتن مدفع ناي تقراي بوليتيكا نحس أبيو مغنيات اللوو ناي إرترا مسرتا كم مسرتا كاب إنسبشن جميرو استفتر حمامي ناي إرترا مسرتا أبسل تقرايات مسرات مغنياتو إرترا against the core value ناي إرترا كتوفري تغيرو core value ناي إرترا تهز كاميرا معدو زلا هاجر core value تاريخاوي تسرا أخصماونتي تاريخاوي متسرا ناي أخصم civilization ولا أدوريس ولا قلوا ولا متراي ولا قلاي ولا تواندا نجرجن ناي أخصماون تحساسوا عن يتسنترو تاريخاوي متسرا سو تاريخاوي متسرا سلام تخطاتلتنا الشانل كما يكون كما تكونوا سنة كتكونوا وتر من يوتيو أمبار أبزوان زي استفلالي عين زيناتات بدرجة عالم ينكساقسوا الله أبزولو جزيه بفلاي دما كونتاتنا إثيوبيا كم معلتنا معلتي إنا باسنا خفن معزناتنا كيرنا بزخدلو زلو بتخكل كنفلطون كان استعلولون زلنا حبريتاتات زيناتات كونتاتنا عالم بفلاي دما نايزوبانا أقدست يوم زبالكم حيزة غريبة لهم أبزوان زي اتجو بوليتيكا ناي زوبانا أبزقلت في يزونج أفزلو ناي مزحال ناي هداءات ملكتون يرئي لن كم منصر دما بوغني تشوبياز قبر زلو استفل عليه كونتات كاب عبيتا زوارات مجزاء كمون قد وركب أمونغو منستر قدايت وزعين أمريكا أنتوني بلينكن كمون برايم منستر أبي بحرس زراربو أبرس ريليز قبر وكنرينا سودما أقدس حبريتا أولو نسو كنرينا بمغلطة الإثيوبيا أقدسي أصوارات تجزي كم زلا تجلس حبريتا أب تويتر أب استفل عليه من شتات even up to ويب سايت ناي تركي كاب تركو سلو تجزو زلا كابون أبون وتيلو بانديرانا إثيوبيا ستكات درون وتيالا سلزي زنتايو نابيك خيد خل كنرينا كالب زعبا بيزنس نا إثيوبيا أب كمي عينت قلولا وكم زلو هذا عبي ناي أمريكا عبي جورنال بزعبو حبريتا وتيلو زدما أقدس نزلو ويكنرينا إذا بوغن إثيوبيا كون كلو بوغن إيرتراغن رجع زبالة ناب دبلوماسي زتوكره مس علم عم تأسسارن عم مهناتن زتوكره كيدن رلنا الزمالات جن إيرترا زخون نجارت جبريل لاندي كون سلمنتاي كون كينو سنهلنا كنرينا سلزي أبزي فيديو بستفل عليه من قدي بستفل عليه حبريتا أكيد تسي أب ناي حبشات رادي كونس أب international media زلو أول نارانا كيدنا بليس لايك جبرو سبورت جبرو مجمريا جن بعدنا أب إيرترا بزلو كنجمرينا let's go ناتكم سبورت جبرو تسنيلكم دما سمعوا let's go بريزيدنت إسياس أفوركي لومي أبا دراش دندن أبستخايد سنسرعات ورغت سراح عسرتة تشعت حدستي أمباسادرات تقبلهم اتوم ورغت سرحهم زركبوا أمباسادر إيروب أو حبرت جان ليكا غريبا أمباسادر هندي باراكاش چاند أمباسادر فرنسا جيروم كاوچارد أمباسادر سوماليا عمر إدريس أمباسادر فنلاند بريكا تابيولا أمباسادر إسبانيا إسيدرو غونزاليز أمباسادر مالي
أبو بكر ديالو أمباسادر يوردانوس أمجد جميل Interesting. أمباسادر أوغندا دكتور رشيد يحيى Okay. أمباسادر نيجر ساني نانا أمباسادر West Africa. ريبوبليك تشيك إيفان جوكل أمباسادر غريخ نيكولاوس باباجورجوس Let's go. أمباسادر مالاوي كاليستا جيني ماتاريكا أمباسادر دوب كوريا نامغونغ هوان أمباسادر جامايكا جوان توماس إدوارد أمباسادر كونفدريشن سويس باتريك إغلوف Okay. كاب سويس من كيدلو. أمباسادر أنغولا ميغويل سيزار دومينيغوس أمباسادر أستريا جورج بايستينجر كمون أمباسادر شودن جيني أولسنيوم So كم نريو زلنا أزي ما قدست هجرات عن دي برحلي نجر انتلو بحنت نفاريت تسقيلهم ديوم كيلهم ويس كلاتهم ببناتهم نفاريتهم متجم نيرم I don't understand كمي يخوي نيرو أبحاد الجزية أبحاد ما حالتكم زيلهم كم مخانهم زد ما مستي من البات كابتي أنا كجمتو زخالكم على تيو again كم وتر زبلو وشت أو حبريتا كم مجسير تراد متسألنا حبريتا وي مستيرا وحبريتا زرق بيه باللين جمتاتنا تيجن من البات مستاب سعودي عربيا زنبرة كنتات مست دبلوماسي نيرترا زخيز زلو من البات ناتوتش دكون خون ويس حاد كابتي بخال من قد كتريو خلخا محمد حن تنتنا ناتيس انه لك بكمي this is very very important development أبتي أقاتاميتم أمباسادرات هلو زمدناتات نمبرخ زحجز نتصورن أقداسن حسابات كبريزيدنت إسياس كم زرخب بمتكاس إيرترا أبزوب أبزلوا ترانسلوان كل مدياو زمدنان متحجازن هاجراتهم مس إيرترا نمعبال نمدنفعن أبرتعم كم سرحو الرقاقيتهم أمباسادر فدرالاويت ريبوبليك سوماليا عمر إدريس نيرينا بزهابو حبريتا بتوزاغي I'm very glad to say it and to submit my credential paper to His Excellency the President Sias Al-Farqi as the first ambassador of Somalia to Asmara, and that is an honor for me. ناي فلما أمباسادر هاجرو أب إيرترا خوينو ورغ السرح مركابو عب خبرن تاريخا وحلافنتن كم سمعوا بمتكاس نوي حسرت زلوح ونتاو زمدنا إيرتران سوماليان أب استفل عليه مدياتن مدرخاتن بقبراو سرح من صبرا كم زسعت قاليتم ناي فلما أمباسادر جامايكا أب إيرترا بمخان ورغت سرح زركبت أمباسادر جوان توماس إدوارد بوغنام هاجرا من قصقاس هاجرات دوباو نفك أغبي مالت جلوبال ساوز زتسرت زمدنا كاريبيان أفريقيان نمعبال كم تسرح أبز مداي زد مامس إيرترا زلوا زمدنا كتمعبل كم تدلي قليسام أبتي سنسرعات مينستر قديات وصايات عثمان صالحن دايركتر بيت صحفة بريزيدنت آتو آمين حسنن ترخيبهم نيرم So انتهي مر لنا this is very very important معبالي أبزو كنتات زي in fact كبعصرت شوعات زبل عصرت شعات توني اللي تانيين في اللي قالوا زي أب تويتر سفيرو خمزنا بريوم زي معبالي زي ناي diplomatic progress ناي بوغنير تراز قبر زلو عزيو تسفاز هبيو ولا قاب بوغن دبوبناتنا كاب إثيوبيا زنفذ زلو سلازي if we see one-to-one Eritrean Ethiopian Eritrea diplomatically gain تقبر الله تخسب الله تلعل الله تحيل الله إثيوبيا دما تنقل كل الله ينان رزلنا مخنياتو وشتاو كنتاتنا إثيوبيا كال I think أب كبابي كالتشريشهم من تندي قلي جنرال سبحة فريمز بوليو مع كل سحبة center of gravity نايكرنا أفريقيا أبي إيرترا كوني كاب إثيوبيا وزاي زبل زربات زاري بنيرو حجب حلو إيرترا ناو تبتي حلا مالتي كونكون but if you look كارنا أفريقيا إيرترا وصلوا زخونكو وي جلس لزخونكو ده يكونه أبزو وانزي stable هجر وشتاوي نعب زي بلو ويدما نحت حدو زي بالا حزبي أبي يعلون تحريلكا only in one country of كارنا أفريقيا which is Eritrea okay جبتو كتب لتخليهم but Eritrea is the stable country right now stable ويكا رجوع هجرنا كتلو دما بكالو زحجز زسرحوا وي بخالوت زمصوت وده يكونس بقول بتا زرخبتيو بس دما أنصار كل بدهوتات سلازي إيرترا زقبا كبري أي رخبتنا لا ستيل ستراغلي زلوك عسيز كهزلو انت خوني إيرترا زبت حتى زلا درجة
بزعران بسنمنكاسن بتخل بدواتات كي تسعاتت بمقص على يزمت زلو بذسيم قانقا قمت إلك خطرية خلقها إثيوبيا تخدو زلا كونت هادما نتي إنفاكت بزحات صحفات يوصلوا في تويتر حجي إذا بخمس زلا تتغزل تغينا حبرة أفريقيا أب إثيوبيا بمقصالو كساب كندي لموس أورجانيزيشن كم زغنن بفصل وصي كم تزغل عقم خمسة يبلون سلامتاي إثيوبيا بز حلفة 3 عامات كل جزء وجيا زلا سلازي حبرة أفريقيا أب وجزء له هاجر ترايز نبرت تغينو أجر جراب زفترول انتلو what is the point انتهي تترجم نايت حبرة أفريقيا سلام كم تسأي كلني انتو واحد السلام زلوا عنتر هاجر مزغربا بتاع وجزيلا نديمقراطي تنصبارق هاجر انت تخون نيراون كو زحشي كاب قرب ኢትዮጵያ ክሳብ ሎሚ ዲሞክራሲ ሪያ ይትፈልጥን ያ حق المزراب نتوم كالوت حجرات يا كتبلت في التنبر تي إثيوبيا زبحال حاوت ديمقراطي أبزبالت أجزية خاطر بلت غلط زبالت أجزيناتو حاوت ديمقراطي تزي لكن ديمقراطيون هيكونن جنرال كاب كالوت زفولي حيلون يبلون بتدقق عمر ما دمنا كالوت حجرات أب كالوت حجرات ورارت فتسم أتصقم تفتسم حجر كمخانة مثلا حبرة أفريقيا أو بمخانو بفتسم لو كم تأكلني سلازي إيرترا ناي تفطر حبت زلوا ناي جيوبوليتيكا حيل اللوا استراتيجيك لوكيشن ناتادما بفلاي بعد حبرة أوروبا بجبتي بوتا رخيبهم سلازي لو نابي إيرترا كوعزو كم زخولو كلاتهم تنقدناي مسمر كي يبحر زقدسهم دما نيرترا أقدا سنة كم زلوا صبو جيروم زفلتو وتشي ناتو دما يمثل من البعض التيم السعودي مسجبت زقبرو زلو دبلوماتيكلي تين دما مسمع رابعو عالم عزيتو مغزخونا زمدنا زلو هاجرات كم خان المتن من البعض مس إيرترا زمدنا مقبارون كم وتشي ناتو غيركا كتريو وانتخذ at the same time بقمت قالوا إثيوبيا بزوانزي كاب معالتنا معالتي اتزنبرا سيلي حدقنيا مخانون نتزوباتي رقع زي تفتر انكفات زخونت حقر مخانان زقلت حبريتالو بات عباي قلنا الله بزيا تا قن دما أمريكا مس إثيوبيا زلوا كونتات بنتصور تكدلو زلا كونتاتنا لنا كنبل نخل please like يقبروا support يقبروا let's continue to another latest information إذا دما انتهينا نرزا لنا بزي تي ناي Secretary of State وكا State Department Department of State بالمنستر قدات وصعينا أمريكا أب كما كلتها مع حدا مع على 10 شو عتب ورح 10 حدا 13 سلسلة مس أبي بغطت Secretary بلينكن مس Prime Minister إثيوبيا أبي أحمد بغطت تراقيبه كم استزراربه زقلت حبريتا وتيلو انتهي تزراريبهم let's look ونياتو it's important انتهي تزراريبهم نخنفلت كابت سمو قبلهم زوجوا بتويتر بستفل عليه تنازوا هبلو زلهم أقدر ستحنت زربا أبزيالاتنا كنريا كسمر الله تأقدر مجمريا نيتشوبيا تي رديتنا USAID بزي رديت نبر حجر سلزو خنت نتي resumption of food and assistance نبتا كابز مت زلو ورعي كلمات مخانو سلزي قدامي تمع بالي نيتشوبياوين عبي بالسرات كتكونهم تخل أتي مقبي ويتخلي ويتحجزنا USAID تطويل زنبرة كأتو مخانو نجيرو ما مالو عبي بالسراتن عبي حقوسني إثيوبيا سلمتاي بحجز تنبر حجر سلزو خنت بتمسا سالو عنكو هنرخلنا التراشا بروميس جبرت تحجز وين كابتو ودباتا كم استبقسي زقلت حبريتا وتسنير سلزي إيرترا بزعب حجز بزح تزارب حجر هيكونتن تميتان شجران سمعان تسعويرو زخي تزبي سلزلواي كتأجبن متشوت كدلن كعجرجرن كبكال كمارس زي دلن هزب سلزلواي كونت انتايدا نزلوت أجا تسكيمك خيزخل سعرامن نكاسن هزب سلزلواي and this من البعض جزء تقريبا بتحرك كريكمي زي ما I think تفرز عرو نابوخ بتحت خوينو ناتين ناتكون عباس استوات وكلوي هجي نقتل كابتن السزبلا أكيد تاسيت زيادة ما نقولنا عبت الواك الواز خلنا تبيه كريج أبزيانات بزنتايلو the secretary commended reforms by the government of Ethiopia and humanitarian partners to help ensure aid reaches those experiencing acute food insecurity. سلازي منجست إثيوبيا زجبرو زلو لوتي reforms ويكا لوتو زجبروم زلو عبد نقط كم زلو ويك comment ويكا كم زود نقام يقال زلو which reform نيناي reform يتزارب زلو انتهي زري النازي زخلو أبزا كلها برس ناتو كنكسلنا كمون طيب the secretary and prime minister Abiy also discussed efforts to consolidate peace in the northern Ethiopia and the importance of regional cooperation. فزي سلام نكدنفع سلام نكخيد ناي سلام زل على سلام أو من قدك قتل تسمعهم يمتر هذه كونوسي أبت زوبا دما ناي متحببار regional cooperation ويكا زوباو موهات كلو انت زراريبهم
أمودة تزلا paragraph رأي the secretary expressed concern about ongoing violence in Amhara. ስለዚህ concern ወይ ካ ስክፍታታት ናቱ ኣብቲ ኣብ ኣምሓራ ዝካየድ ዘሎ ዕግርግር ኦሮሞ ከምኡውን ኣብ ካልእ ኢትዮጵያ ዘሎ እዚኣቶም discussion dialogue ዘድልዮም ወይ ካ negotiations ጌርካ ክፍትሑ ከም ዘለዎም what we understand from this ካብዚ ነገር እዚ እንታይ ንርዳእ ኣብ ዝኾነ ይኹን ክፋል ኣብ ናይዚኣ ናቱ ሓበሬታ ፕራይም ሚኒስተር ኢትዮጵያን ከምኡውን እቶም ናቱ ካድረታትን ብዛዕባ ልኡላውነት ናይ ቀርኒ ኣፍሪካ ብዛዕባ ኣፍ ደገ ባሕሪ ብፍሉይ ድማ ኣተኩሮ ናብ ኤርትራ ዘተኮረ ዝገብርዎ ዘለዉ ዕንደራ ከም ዘይኩንንዎን በንጻሩ ኣሜሪካ ትድግፎ ዘላን ትጉስጉሰሉ ዘላ ከም ዝኾነትን ንጹር ይኾነካ ኣይኖ ከምዚ ዓይነት ዜናን ከምዚ ዓይነት ሓበሬታን ንሰብና ከሰንብድ ይኽእል but the reality is that ሰብ ከይስንብድ ኢልካ ሓቂ ክትዓብጦ ኣይትኽእልኒ ኢኻ ስለዚ ንጹር ቋንቋ ዝጥቀምሉ ዘለዉ ዝኾነ ይኹን ጉዳይ ኣብቲ ልዑላውነት ናይ ኤርትራ ይኹን ናይ ካልኦት ሃገራት ዝጥቀምሉ ዘሎ ኢንፋክት ኣብ ቴሌቪዥን ናቶም ኢትዮጵያ ገይሮማ ዘለዎ ሓንቲ ስእሊ ክንሪኣ ኢና እቲ ዕላማ ድማ እንታይ ከም ዝኾነ እውን ክሕብረና ክገደልና ይኽእል እዩ ስለዚ ኣሜሪካ ብድሕሪት ኣሜሪካ እውን ኣይኮነትን ኣሜሪካ ብኣፋ ነቲ ረድኤት እያ ክትህብ ትኽእል እቲ ዝያዳ ከምዚ ክትብል ፃቕጢ ትገብር ዘላ እውን ኢማራት እያ ክትከውን ትኽእል ስለምንታይ ኣሜሪካ ወታደራዊ ሓገዝ ክትገብር ዓቕሚ የብላን ኣብዚ እዋን እዚ ኦቨር ኤክስተንድድ በሃል ልዕሊ ዓቕማ ኣብ ዩክሬን ልዕሊ ዓቕማ ኣብ እስራኤል ከምኡ ድማ ብሰንኪታ ኣብ ሓማስ ዝግበር ዘሎ ኩነታት ኩላተን ተን ሃገራት ከም በዓል ቀጠር ገለ ካልኦት ኣሜሪካ ውሕስነት ናይ ሴኩሪቲ ባተን ዘላ ካብ ኣሜሪካ ስለ ዝደልያ ንኢትዮጵያ ዝኾን ፍሉይ ሓገዝ ክህልዎም ከም ዘይክእል ንርዱ እዩ ነዚ ጋብ እዚ ተጠቂማ ንኢትዮጵያ ኣብ ክንዲ ምሕጋዝ ኢማራት ነትገብሮ እያ ክትድግፍ ትኽእል ስለዚ ነቲ ጉዳይ እቲ ዝኾነ ዘረባ ክትዛረብ ዘይምኽኣላ ወይ ዘይምትፋራ እንታይ ዘንፀባርቕ እቲ ኣቢ ዝገብሮ ዘሎ ዕንደራ ባእታቶም ደገፍ ከም ዘለዎ ብናቶም ብለሲን ይኸውን ከም ዘሎ ምናልባት ኣብዚ ሓበሬታ ከይበዝሓኩም ኢለ እምበር let's continue ብዚያ ነዚያ ናራና ክንቅፅል ኢና ኣብ ካልእ ከይበዝሓኩም ስለ ዝበልኩም እምበር እንታይ ዝብል ሓበሬታ ወፂኡ ነይሩ ሓደ ኣምባሳደር ናይ ኢትዮጵያ ጀነራል ባጫ ደንበለ ዝበሃል ቀደም ኣብ ኤርትራ ተማሪኹ ዝነበረ ንሱ ኣብ ትዊተር እንታይ ዝብል ሓበሬታ ወፂኡ ነይሩ እዚ ድማ ንብዙሕ ሰባት ዛሪቡ እዩ ኣብ ቀይ ባሕሪ ኢትዮጵያ ካብ ሕጂ ንድሓር ኣብ ደገ ባሕሪ ዘይብላ ክትከውን ኣይግባእን እዚ ድማ ንቀርኒ ኣፍሪካ ንኩሉ ዓለም እውን ኮኔክትድ ኮይና ኣብ ንሰርሓሉ ኣብ ቢዝነስ ኣብ ሓገዝ ክህልዎ ዝኽእል እዩ እናበለ ስለዚ ብሓደ ኮይና ንሰርሓሉ ኣብ ደገ ገለ ዝብል ኣብቲ ዝገበሮ ትዊተር ድማ ንበዓል መን ታግ ገይሩ ነይሩ መስለኩም ንማይክል ሃመር ከምኡውን ሰክረታሪ ስቴት ዲፓርትመንት ናይ ኣሜሪካ ገለመለ ስለዚ ፍለጥዎ ነዚ ንብሎ ዘለና ሓበሬታ ኢሉ ንዓታቶም ከፍልጥ ኢሉ ዝተዛረበ ሓበሬታ ስለዝነበረ እዚ ንባዕሉ ንነፍሱ ዘፍለጠ ኣገባብ ኢና ንርኢ ዘለና ስለዚ ኣቢ ኣሜሪካ ብድሕሪት ትድግፎ ከም ዘላ እንተ ብገንዘብን ብንብረትን እንተዘይደገፈቶ ድማ ናይ ኣሜሪካ ብለሲንግ ወይ ከዓ ናይ ኣሜሪካ ደገፍ ከም ዘለዎ ናይ ኣሜሪካ ኣብ ጎኑ ደው ምባል ከም ዘለዎ ዝገልጽ ሓበሬታ ብዝተፈላለየ መንገዲ ይወፅእ ኣሎ እዚ ድማ ኩሉ ሰብ ከስተውዕለሉን ክፈልጦን ዘለዎን እዩ እዚ ድማ እንታይ የርእየና ንሕና ኤርትራውያን ኣስተውዒልና ክንፈልጦ ዘለና ምናልባት እቲ ኤርትራ ትፍትኖ ዘላ ወይ ዝገበረቶ ዲፕሎማሲ ኣብ ሳውዲ ዓረብያ ከምቲ ዝድለ ኣንጻር ኣሜሪካ ዝኾነ ነገር ክብፅሕ ኣይተኻእልን ኣሎ ስቲል ስለዚ ሞር ወርክ ኢዝ ኒድድ ምናልባት ምስ ግዜ ክንሪኦ ንኽእል እዩ ግን ኣቢ እንታይ ከም ዝገብር ዘሎ ምናልባት ቅድሚ እቲ ናይ ኣፅዋራቱ ምሕላፍና እዚኣ ኔክስት ኣርቲክል ሓደ ኣገዳሲ ሓበሬታ ክትበና እያ let's go to this one and this will reveal you a lot of information ቅድሚ ናብ ካልእ ምስጋርና ማለት እዩ ነዚኣ ራእዩ ሕጂ ኣብዚ ሓንቲ ኣርቲክል ወፂኣ ነይራ ንሳ ድማ ኣብ ብሉምበርግ ዝበሃል እዚ ኣርቲክል እዚ እንታይ እዩ ገሊፁ ነይሩ ኣብዚ ኣርቲክል ዝተፈላለየ ሓበሬታ ይወፅዩ ንሱ ድማ እንታይ እዩ ሓደ ካብቲ ኢትዮጵያ ኣብ ዝሓለፈ ዓመታት እቲ ዝበለፀ ናይ ቢዝነስ ኦፖርቹኒቲ ናይ ዕቤት ናይ ለውጢ ከምኡውን እቲ ቢዝነስ ተስፋ ዘለዎ ኣህጉር ተባሂላ ብቕልጡፍ ቁጠባ ዝምዕብል ዘሎ ናይ ኣፍሪካ ድማ ብዙሕ ተስፋ ዘለዎ ሃገር ተባሂላ ትግለጽ ነይራ እዚኦም ኣርቲክልስ ከም በዓል ብሉምበርግ ካልኦት እውን ኢንቨስተርስ ንኽመፅዎም ብዙሕ ኣስተዋፅኦ ገይሮም እዮም እንተኾነ እዚ ኩሉ ኣብዚ እዋን እዚ እቲ ኢትዮጵያ ዝበሃል ኣብ ኣዝዩ ሓደገኛ ደረጃ ዝኸይድ ዘሎ ቁጠባ ምዃኑ ብሉምበርግ ማለት በቶም ቢዝነስ ሊደርስ ዝንበብ መጽሔት እዩ ስለዚ ኣብዚ እንታይ ኢሎም ዓበይቲ ጉዳያት ከም ክሲ ወይ ከም ሓበሬታ ኣቕሪቦም ኣለዉ ሓደ ካብኡ ሓደ ኣገዳሲ ፋይናንሻል ኢንስቲትዩሽን ወይ ትካል ናይ ፋይናንስ ዝነበረ እቱንኩ ናይ ወፃኢ ፋይናንስ ዝነበረ ካብቲ ሃገር ጠቕሊሉ ከም ዝወፅእ
نزيا حفتنا أصبحكم أمسجنوا لي كل جزء تستبلني نتو كل حجز بالوزلو عندنا تزبلت أمل سناتا بتهدر في نايمان مخناي ميرون استيفانوس يا سميع مستناتا صراح passionate لتقلصتو I love this was really great نتي كل زجب روزلو عندنا زادرفن زناتا أكتن صبوغير ملي سلولو نقطع لابتسقط أنا حنايو سلزي again and again تي كنتاتنا إثيوبيا هذا بستفعل من قدي أقدس financial institution كابت هاجر قديفون كم زوجة الزد معنا تكتبا نتني أبينا يكتبا زبال زنبري في شلت كم زقاتمو كراخ اللوكال كم بعل أقدس تكالات نا privatization نخوزدو تصفات غيرو لنيرو نا بند بعلمنت لكم إتيو تيليكوم ديو كالوت نا منقص تكالات investors نا يدقى بعبيت نا دولارات invest غيرهم كأتوهم تصفات غير نيرو الزون تصفا سينوم لسلمتاي زأخلو بيدرس نا بند زأخلو جرتنياتات كأتو نتي كتبا نتنا إثيوبيا كنتات نتي أجرجر سلزري زلو زدلي طلب كاب إنفستر سعر غبن سلزي زردون دز خونير بيزنس وجن ورا وجن وشتعوا بسيفل وورز الله هجر سب إنفستر قبراي كلني سلزي نتبحرنا كنو بكم تخوينا عقد سنة زلو تيلوكوم دو قالو دبل دلو that is not even useful تهجر سلام تزي بالله سلزي وصعتنياتات إنفستر سون هيدلي وون على قدف كالو تهجرات ودب كبخابو ودب كشطولكا سلزي انتي مالتيو تالي فشلت اتناتهم بيد ويكاتنج أراتا قريبا موزنبرو ناي لايسنس نوصعتنياتات إنفسترس نساتهم وين تقدر سنة سلسانة أبتز توهي بوزن برجزة فشلت أقاتي موامالو كم توسعي اتناي بنك لمعت أفريقيا زجبرو كسوون تذكروات غنيهم زكسدما حدا عبيتي أوفيسرس ناتهم بزي حقاو من قدي كم بتصطناي بمنستر فاينانس نا إثيوبيا مقبع بعد كم زوردو من نتجبر ملسدما ناب سربيت وشيلهم بزح مقطعات كم زوردو لهم سلازي الزود دزي تدميرو اتحاجر ايكونوميكالي ناب ديزاستر تخيل كم زلا كمو ناتهم بوند ابيورو بوند كشيت إلو ناب عداغاز غربة بوند ناتهم بوند مالت جنزب نكالقوها مسحاتاتو كل سبت كالقوها كم زي دالي ابريسك زولو هاجر كالك أسدالله هكال كم زي اللي سلازي كتبانا إثيوبيا in a critical and dangerous level comes allo يزنقر كلهم indicators inflation level ناتهم على تويتر حدث about ونيرو كبابي 4% بتحي comes allo كلنا يزي نا inflation أجمع أجاتي موم زلو دم أبي أفتق بحر زي بالناينا بمبال ناب أفتق بحري كلا جبو بوجيرو سلطانو كان نوع comes زلو نوزع أي press رديو ودرو بزعبو كزاربن comment كبن جميل له يلا قابتهم أبتي أزارب تنتات كوينهم زلوسكي أبزنيشتي هذا عبي seasonal politician wake up تزوباتي أفلتو زلو زوج أو فيديوز كنسمع. This is Lawrence Freeman from the United States on November 17, 2023. I'm speaking to you today to address the urgent issue to stop those who are trying to instigate a conflict, a war on the Horn of Africa, which would affect all the nations of East Africa. We have seen many articles recently which are talking about potential war between Ethiopia and Eritrea, and that there are unsubstantiated rumors of military forces massing on the borders. The ostensible reason given for this scenario is that Abiy Ahmed, the Prime Minister of Ethiopia, is desirous of a port on the Red Sea. This can all be negotiated and discussed by sovereign nations. There cannot, should not, and must not be another war. So, كم زيد بلو زلو نسون تايد بلدلو أبتي كارن أفريقيا زجبر زلو كنتات بفلاي دما بتوم وجز دلي حيلتات مرساني جبر للو زد ما توم وور مونجرس بالو وجن خمت أبوجر بحزلهم سب عبد مسي نوجز التبابع بستفلا لي من قدي وج كم زدالو زلو منها هاري لك كم زلام بام بنزين نزقس قص سبات نساتهم زجبرو زلو كسمع يبلو انتايدا من البات إثيوبيا كم كالوت هجرات كم زخون يكون ناي بيزنس حتى أفدق بحركة حتى تخيلها إذا حتى زجن جدا يكون بوج خون زلو أبت أولا كلت لولا ونزلون هجرات كفيلن كرر على زخلا من جدي كل يخيليو سلزي تي زوبانا بوج نموسات بفلا إيرتران إثيوبيا نبوج جت أني خدال له تبعيلو زجوجس له كنتات كل سبعة عرفت تطوق بالخلالو زك بحال إيرترا أفدق بحركة ركب له مالتها يكون كنانه إن جنرال جن بحكي نفتق بحر حتون يرتزقون ويدما نفتق بحر ديليت راني يرتزقون إذا كنتات زي نابزي تدلي وجه نكحيد زمرت قالون زدفع قالون كنتات كله أي جبان زي سمع قام قايس كم زلوا. In this region.
However, the real story is coming out over the last couple of days with new articles and headlines talking about that the real motivation of Abiy Ahmed is to emulate the leadership of the so-called authoritarian presidents of Russia and China. This reveals the geopolitical context of why this campaign is being organized, because the geopolitical mentality is a zero-sum game, and the people behind it in the West must maintain on top and keep everybody else on the bottom. The Horn of Africa has enormous potential. Between the Red Sea ሓንቲ ካብተን ዘልዕለን ዘሎ ነጥቢ እንታይ ዝብል ኣብዚ ምዕራባዊ ዓለም ዝወፅእ ዘሎ ሚድያ ዘውፅኦ ዘሎ ግን ተጠንቂቕና ክንሰምዖ ዘለና እዩ ኣቢይ ኣሕመድ ክገብሮ ዝፍትን ዘሎ ኩነታት ንቻይናን ንራሽያን ርዩ ከም ናቶም ክገብር ዝፍትን ዘሎ ምዕራባዊ ሚድያ ይኮም ዝብለኩም ዘሎ very carefully እንታይ እዩ ዝኻ ራሽያ ብሓይሊ ልኡላውነት ናይ ዩክሬን ከም ዝወረረ ንሱ ድማ ብኡ ተተባቢዑ ልኡላውነት ከምኡውን ቻይና ብሓይሊ ንልኡላውነት ናይ ታይዋን ክትወርር ከም ትፍትን ዘላ ኣብ ድማ ከምኡ ገይሩ ክገብር ዝፍትን ዘሎ ዝብል ምዕራባዊ ሚድያ ብሓይሊ ኣብዚ ሃገሩ ውግዝ ዝጅምር ዳ መንታይ ናይ ራሽያ ናይ ቻይናን ኣብነት ደሊና ኣሜሪካ በዓል ሓደ ኮፍ ኢልካ ኣለኻ ቶም ኤክስፐርት ዝበሃሉ ብኩሉ መንገዲ ዝመፁ ኣክንዲ ናይ ቻይና ናይ ኣሜሪካን ትብል ዳ ናይ ቻይና ናይ ራሽያን ኢልኩም ከተእምኑ ትፍትኑ ዳ ንዘበናት ኣብዘይ ሃገራ ኣብዘይ ቦታ ኣብ ኣፍሪካ ጥራይ ከባቢ ኣብ 20 ቦታ ወታደራዊ መደበር ዘለዋ እኮ ቻይና ኣይኮነትን ኣሜሪካ እያ ስለዚ ብሓይሊ ኣብ ናይ ካልኦት ዞባታት ከይዳ ድሌታ ትገብር ሃገር ቀዳመይቲ ቻይና ወይ ራሽያ ኣይኮነትን መንዳ ኣሜሪካ እያ ስለዚ እንታይም ዝብሉ ዘሎ ኩሉ ግዜ እቲ ንሳቶም ዝገብርዎ ንካልኦት ኣላጊቦም ክፍትኑ ወይም ዝፍትኑ ተመሳሳሊ ኣብ ዩክሬን እውን ተራናዮ ብሰላም ክውዳእ ዝኽእል ዝነበረ ኩነታት ኣብያ ውግእ ክናዋሕን ኣሽሓት ዩክሬናውያን ክጥበሱን ዝገበረት ኣሜሪካ ምዃና እኮ ሕጂ ንዓለም በሪሂሉ እዩ ስለዚ እንታይ እቲ ኩነታት ኣሜሪካውያን ብዝተፈላለየ መንገዲ ብየማን ድዮም ፀማ ብዲሞክራት ድዮም ብሪፐብሊካን ኮይኖም ተመፅዮም ተመሳሳሊ መደምደምታ እዩ ዘለዎም ንባዕሎም ከም ጥዑያት እቲ ካልእ ዓለም ግን ከም ሓያልን ከም ዓማፅን ገይሮም እዮም ዝወስድዎ ንከምኡ ዓይነት ሚድያ ድማ ብኩሉ መንገዲ ይጉስግስሉ ኣገነ ቀርኒ ኣፍሪካ ብዙሕ ፖቴንሻል ዘለዎ እዩ ብሰላማዊ መንገዲ ድማ ኩሉ ክብፃሕ ምተኻለ ነይሩ እንሪኦ ዘለና ኩነታት ግን ብተደጋጋሚ ኣቢይ ኣሕመድ በይኑ ዝገብሮ ዘሎ ወይ ናቶ ኣጀንዳ ከም ዘይኮነ ንርኢ ብዛዕባ ቀርኒ ኣፍሪካ ከይተዛረብካ መጀመርያ ጉዳይ ናይ ኢትዮጵያ ብሰላማዊ መንገዲ እቲ ኣብ ውሽጢ ዘሎ ዕግርግር ብሰላማዊ መንገዲ ክውዳእሉ ዝኽእል መንገዲ ምተፃዕረን ናብኡ ፎከስ ተዋሂብዎ ምተሰርሐን ነይሩ ግን who cares ብዛዕባ ኣብቲ ውሽጢ ዘሎ ፀገማት ኣቢይ ናይ ብሓቂ ኣብ ታሪክ ናይ ኢትዮጵያ ብብዙሕ ኣሉታ ዝግለጽ ሰብ እዩ ምክንያቱ እቶም ካልኦት መራሕቲ ናይ ኢትዮጵያ እቲ ዝበዝሐ ፀገማቶም ኣብ ደገ ዳ እምበር ኣብ ውሽጦም ድሓን ዝኾነ ርዲኢት ነይርዎም እዚ ግን ኣብ ህዝቢ ትቐንዲ ድሮናቱን ኣፅዋራቱን ዝጥቀመሉ ዘሎ ክሳብ ሕጂ ማለት እዩ ካብ ስልጣን ዝመፅእ ክሳብ ሕጂ ኣፅዋርናቱ ብሙሉእ ወታደራዊ ዓቕምናቱ ኣብ ውሽጢ ሃገሩ እዩ ዝጥቀመሉ ዘሎ ንህዝቢ እዩ ዘፅንተሉ ዘሎ ገለገለ ኣብ ትዊተር ወይ ከዓ ኣብ ኤክስ ዝወፅእ ዘሎ ፕሊስ ኣብ ኤክስ ketኩም ፎሎው ግበሩኒ ኣብኡ ፖስት ስለ ዝገብር ዘለኹ ምናልባት ብእንግሊሽ ካ ስለ ዝኾነ ምናልባት ነቲ ኢንተርናሽናል ኦዲየንስ ኣብ ዓብይ ሓገዝ ስለ ዘሎ ኣብ ዩቲዩብ ንገብሮ ዋላ ብእንግሊሽ እውን ተኾነ ፅልዋናቱ ኣዝዩ ውሑድ እዩ ምክንያቱ ዓበይቲ ፖለቲከኛታት ናይ ዓለም ከምኡውን ቶም ፀለውቲ ኣብ ዩቲዩብ መፅኦም ቪድዮታት ኣይርኡን እዮም ኣብ ትዊተር እዮም ዘለዉ ስለዚ ኣብ ትዊተር ኮይና ክንድምዕ ተኮይና ድማ ኣብ ትዊተር እቲ ናትና ሪች ንስኻት ፖስት ትገብርና ብዙሓት ሰባት ክበፅሕ ተኮይኑኻ ብዙሕ ፎሎወርስ ክህልወካ ስለ ዘለዎ እንተኽኢልኩም ኣብ ትዊተር ketኩም ናትኩም ኣበርክቶ ግበሩ ሼር ብምግባር ሓበሬታ ምዝርጋሕ ዋላ ኣብ መዓልቲ 5 ደቂቕ ጥራይ ኣጥፍኡ ኣብኡ ኣገዳስነት ኣለዎ ነቲ ዲፕሎማሲ ናይ ዓለም ኣብ ምፅላው ስለዚ ኣገይን ኣብቲ ላዕሊ ላትኩም ብየማን ወገን ላዕሊ ኤክስ ዝብል ዘሎ ኣብለኩም ኣብ ከይድኩም ጂ ድራር ኢልኩም ክደልዩ ንትኽእሉ ዳብል ኣር ኣለዋ ብድሕሪት ግን ተመሳሳሊ ብውን ክትረኽቡ ንትኽእሉ ንቐጥ ንመለስ ንእሽተይ መለስ ማህያ ኣብቲ ናይ ኣፅዋር ኩነታት ክንሓልፍ ኢና and the economic development in Ethiopia all the nations of this region can economically develop. Everybody has a self-interest in promoting economic growth, development, stability, and peace for this region of the world. And this is what we should demand and not give in and not submit to the policies of the international rules-based disorder that wants destabilization and war. I will be writing articles on my website, Lawrence Freeman. So in general ውግን ወረ ውግን ደይኮነ ብሰላማዊ መንገዲ ሲ ኩሉ እቲ ሽርክነትን ብዙሕ ፖቴንሻል ዘለዎ ዞባ ከም ምዃኑን ብዙሕ ነገር ክብፃሕ ዝኽእል ዘለዎ ዞባ እዩ ስለዚ እቲ ናይ መወዳእታ ውፅኢት ዘይብሉ ዚሮ ሳም ጌም ዝበሃል ሓደ
ولا حدا زعوته له زي بلو وجسي أب وجز عوت يلن كلتيو كسارة من زيادة يخسر ده ينبرا بوج نابنت أب تقرأي زنا برا وج everybody أو تساتف كثيريو أب وجز خسر عكال يلن تساقم جن زيادة من يخسريو زيادة من كثيرو تجهز بتقرأي كثيرو كنا باللغة أب تكون تاتي سلازي وج كسارة إن كسارة إذا متسجن أبي كاب جيجو كمهار زيخل حدا جنيايو حدا جنيا ما راح يسلزو خونه بفلويت إنكاغي يدليو سكنكس لايك جبرو سبورت جبرو let's continue now ነው መንግስት ከቱርክ ዘመናዊ የተባሉ ሰው አልባ ድሮኖችን መግዛቱ ተሰማ። ኢትዮ ፎረም ባሳለፍነው ነሐሴ ወር ቱቢ3 የሚባሉ የድሮን ቴክኖሎጂዎችን ከቱርኩ ፕሬዝዳንት ኤርዶጋን አማች ኩባንያ ለመግዛት ትዕዛዝ ስለመስጠቱ መዘገቡ ይታወሳል። አሁን ይህ የባይራካር ድሮን አምራች ኩባንያ ያዘጋጃቸውና ሙከራ ያደረገባቸውን ድሮኖችን ስራ ማጠናቀቁን ምክንያት በማድረግ ይህን የቪዲዮ ማስረጃ አሰራጭቷል። በድሮን ላይ ትኩረት አድርጎ የሚሰራው ኦቨርትሪ ደግሞ ከነዚህ ድሮኖች ውስጥ አንዱ ላይ የኢትዮጵያ ሰንደቅ ዓላማ ተለጥፏል ይላል። በቱርክ እዚያ ፖስት ብዛዕባ እዚ ሌቴስት ቴክኖሎጂ ዝዓተቐት ድሮን ኣዝዩ ሓደገኛ ድሮን ካብ ቱርክ ከም ዝገዜ ኣብቲ ዌብሳይቶም ከደ ቸገር ነይረ ኣብ ኤክስ ኣብ ትዊተር ድማ ብዝተፈላለዩ ፖስት ኮይኑ ነይሩ። ስለዚ ገለ ሓቅነት ዘለዎ ኩነታት ይመስል። ኣብ ዝሓለፈ ኩነታት እውን ኣብ ውግ ናይ ትግራይ ዝነበረ እውን ብተመሳሳሊ ካብዘን ናይ ሕጂ ሎዌስት ጀነሬሽን ዝነበራ ድሮንስ ገዚኡ ከም ዝነበረ ዝዝከር ኮይኑ ሕጂ እውን እንተኾነ ኣብ ድሮን ምግዛእ ኣብ ምሽማት ናይ ድሮን ከም ዝርከብን ካብ ቱርክ ድማ ዋጋ ድማ ከም ዝበሃል ዘሎ ሓቅነቱ ምስ ግዜ ክነነፃፅሮ ንኽእል ክሳብ 100 ሚሊዮን ዋጋ ዘለዎ ድሮን ኢና ንብል ዘለና። ኢማጅን ክሳብ ክንደይ ቋንቋ ዝኽጥቀመላ አይደልን ክሳብ ክንደይ ረብሓ ናይ ህዝቢ ዘይገድሶ መራሒ ምዃኑ እዩ ኣብ ኢትዮጵያ ዘሎ። እዚ ጥራይ ግን ኣይኮነን። ብተመሳሳሊ ካልኦቱን ካብኡ ይሕሹን እዮም። ህዝቡ ብጥሜት ዝረግፍ ዘሎ ብሽግር ዝረግፍ ዘሎ ኣብ ኢትዮጵያ ኣዝዩ ብዙሕ ህዝቢ ዘለዎ እቲ ዝዓበየ ፀገም ናይቲ ቁጠባ ናይቲ ኢትዮጵያ ከንታይ ኮይኑ ዘሎ እስኪ ናይ ወፃኢ ሸርፊ ፎሬን ሪዘርቭ ናቶም ካብ መዓልቲ ናብ መዓልቲ የንቆልቁል ኣሎ። እሱ ከምዚ የገድሶ ግን ሰብ ትሪእዎ ኣለኹም። እቲ ዘለዎ ኣብ ክንዲ ድቑዑ ፀሲኢና ገንዘብ ስለሰኣና ድቑዑ ከቢሩ መድሃኒት ከቢሩ ገለ እናበለ ነቲ ቁጠባ ኣብ ዝሓለፈ ናይ ፓርላማ ብዙሕ ክሲ ይቐርበ ነይሩ። ነቲ ኩሉ ገዲፉ ነተን ዝርከቡ ገንዘብ ብኣማኢት ሚልዮናት ኣፅዋር እሞ ኣዝዩ ክቡር ኣፅዋር ይገዛ ኣሎ። ስለምንታይ ከም ዝያዳ ኣብ ድሮን የተኩር ኣሎ ፈሊጥኩም ኣለኹም። ኖርማሊ ሰብ ኣብ ዝያዳ ኣብ ድሮን ዘተኩር ሃገራት ኣብ ድሮን ከተኩሩ ከለዉ ስለምንታይ ሰራዊት ናቶም ውሕድ ተኮይኑ ብዙሕ ሰራዊት ክገብሩ ዘይክእሉ ተኮይኖም። ኢትዮጵያ ሲ ሓደ ካብቲ ትምክሕትናቱ ብዙሕ ህዝቢ ኣለኒ ዝብል ብዙሕ ህዝቢ ዘለዎ ብዙሕ ድሮናት ኣይመድልየን ነይሩ። እቲ ፀገም ግን እምነት ኣብ ህዝቡ ስለ ዘይብሉ ኣብ ሰራዊቱ እምነት ስለ ዘይብሉ ውሕዳት ሰባት ነዘን ድሮን ጥራይ ከመሓድሩለይ ዝኽእሉ ክዕውቱኒ ይኽእሉ እዮም ዝብል ካልኩሌሽን ኣብ ርእሱ ስለ ዘለዎ እዩ ክሳብ ክንደይ ሓደገኛ ምዃኑ። ስለምንታይ ክንዲዚ ዝኣክል ገንዘብ ብሕስር ዝበለ ንኣብነት ኣነ ናይ ውጋ መኻሪ ኮንኩን ትፈልጡን ኢኹም። ብሓፈሻ ግን ሃገር ዘገድሰካ እንተኮይኑ ኪኖዝያ ዘላትካ ናይ ስልጣን ግዜ ዘገድሰካ ነይሩ እንተዝኸውን እዚ ኩሉ 100 ሚልዮናት ሕስር ዝበለ ኣፅዋር ሰራዊት መመልመለሉ ነይሩ ትብል ኢኻ ንነዊሕ ኣርሒቑ ዝሓስብ መራሒ እንተዝኸውን። እዚ ግን ብኸመይ በቋራጭ መጀመርያ እዚ ድሮና ዝጥቀመሉ ዘሎ ነቲ ኣብ ኢትዮጵያ ኣብ ውሽጢ ኢትዮጵያ ዘለዎ ኩነታት ንዑ ንምውዳእ ንዑ ምስ ወደይ ናብ ኤርትራ ክኸይድ ዝሓስብ ዝኸውን ዝብል ናይ ብዙሓት ተንተንቲ እዩ። ሕጂ ወላቲ ናይ ኣሜሪካ ፎሬን ሰክረተሪ እንታይ ይብሎ ፀኒዩ ውሽጣዊ ጉዳያት ብሰላማዊ መንገዲ ክትፈትሖ ክትውድኦ ፈትን። እቶም ኣምሓር ግን ፅቡቅ ገይሮም ይፈልጥዎ ኣለዉ። እዞም ነዚ ወላ እዚ ነዚ ሓበሬታታት ዘውፅኡ ዘለዉ ኩሉ እቲ ምስጢር ናይ ኣቢ ፅቡቅ ገይሮም ገጢሞም ኣለዉ። ልክዕ ማዕረቲ ንሱ ዲስትራክትድ ኮይኑ ዘሎ ብተፈላለዩ ሓይልታት ልቡ ጠፊዎ ዘሎ ንሳቶም ድማ ከም ዕድል እዮም ዝርእይዎ እዚ። ስለምንታይ ከምዚ ልቡ ጠፊዎ ከሎ ሃሪምና ከነውፅኦ ክንክእል ኣለና። ኢንፋክት ተጋሩ ናብ ዝዋን እዚ ብዕፁ ማዓፆ ብዙሕ ኣኼባታት ይገብሩ ከም ዘለዉ ናብ ኤርትራ ንክወርዱ እዮም ኣይክወሩን እሱ ካላርስቲ እዩ። ዝያዳ ግን መሬቶም ንምምላስ ሳቶም እውን ስጉምቲ ክወስዱ ከም ዝኽእሉ። ስለዚ ኣብ ዘመን ውራውራ ነፍስኻ ይትዕብራ። ኣብ ታንዛንያ ዝግበር ዝነበረ ስምምዕ ምስ ኦሮሞ እውን ከምቲ ዝድለ ፍረ የውፅእ ከምዘየለ ኢንፋክት ሓደ ካብቶም ኣብቲ ክትዕ ዝነበሩ ሰባት ምስ ኦሮሞ ርክብ ኣለካ ተባሂሉ ብቐጥታ ንክምለስ ብኣቢ ትእዛዝ ተዋሂብዎ ዝብል ሓበሬታ እውን ወፂኡ ነይሩ። እንታይ ንማለት እዩ ኢትዮጵያ ኣብ ክሪቲካል ለቨል ኣላ። ግን ኣሜሪካን ልክዕ ከምዚ ታሪክ እዩ ዝድገም ዘሎ። ኣብ 1989 ብፍላይ ድማ ኣብ 1989 ኣብ 88 ባፅዕ ምስ ተሃረመ 9 ባፅዕ ምስ ተቆፃፀርዋ ህዝባ ግንባር ክሳብ ሽዑ እውን እንተኾነ ብርቱዕ ብዙሕ ሰራዊት ነይርዎ። ክሳብ 91 መዓት ሰራዊት ነይርዎ ደርግ። ኣሜሪካ ክሳብ ላስት ሚኒት ናይ ኣዋርሕ ሕቶ ዝተርፍ ናይ ኣዋርሕ
كساب كبابي ورح حمشة ناصنتنا كوش كله ورح حدا ورح كلت كساب زخونون درجز السعر يمسلوم نينير حبر السوفيت منكمو حجون تم أساسالي قلتن جيجان سحتتنا نرزالنا اتهاجر بكل مداي نقعتا ناقفحي شجراتا ناقفحي خدو خلو اجين تم أساسالي تاريخ نعاك حجزو مسا كتصربرو مسا كدناغصو نعاك دغفو نعو كتحنو لعلن تحتن زبل حيلتات نرلنا ازغن منغست ኤርትራ I really hope strategic لو yes it is governor زلو diplomacy ናይ ውግ መንግስት ከም ዘይኮነ ንውግ ዝዳለ መንግስት ከም ዘይኮነ እንታይዳ ንሰላምን ንሽርክነትን ዝሰርሕ ምዃኑ እዚ 19 ኣምባሳደራት ኣብ ዝዋን እዚ ከምዚ ዓይነት ውግ ክጅመር ክሕሰብ ከሎ መብዛሕቲ ግዜ እንታይ ዝመጽ ሰባት ሰራዊት እዮም ዝህድሙ ሃገራት ኣምባሳደራትን ዲፕሎማትናትን የንደውጹ ዝክርወት ኮይንኩም ኩናት ናይ ትግራይ ክጅምር ከሎ ብዙሓት ሃገራት ዲፕሎማትናትን የውፃ ከም ዝነበራን ፍላይት ድማ ጠጠው ክብል ከም ዘለዎ ይነግሩ ነይሮም ኣብዚ ሓለፈ እዋን ኢትዮጵያውን መብዛሕተን ሃገራት ዲፕሎማትናትን መጠንቀቕታ ከም ዝባ ከም ዝነበራን ናብቲ ሃገር ዝገይሽ እውን መጠንቀቕታ ሂበን ነይረን ዓዲ እንግሊዝ ካናዳ ስዊድን ካልኦት ሃገራት እውን በንጻሩ ስዊድን ከምኡውን ሕብረት ኤውሮፓ ከምኡውን ስፔን ተመሳሳሊ ፊንላንድ ካልኦት ሃገራት ኣምባሳደራትን ንኤርትራ ይሰዳ ኣለዋ እዚ ድማ እንታይ እዩ ኮንፊደንስ ከም ዘሎ ኣብቲ ሃገር ክትቅፅል ከም ትኽእል ኮንፊደንስ ከም ዘሎ ዘተንብህ እዩ ብዓይኒ ጂኦፖለቲካ ክትሪኦ ከለኻ ስለዚ መንግስቲ ኤርትራ ሮክ ሶሊድ እናኾነ ይመፅእ ኣሎ እናደልደለ ይመፅእ ኣሎ እናሓየለ ይመፅእ ኣሎ ኢቨን ብዛዕባ ናይ ውግ ቋንቋን ናይ ውግ ምድላዋትን ዕግርግርን ዘይምስምዑ ስትራቴጂካሊ ስቴብል ከም ዝኾነን ኣብ ናይ ውግ ኩነት ይኸይድ ከም ዘየለን بتحت ግን መንግስቲ ኤርትራ ኩሉ ግዜ ኣብ ዝሓለፈ 10 ዓመት ኣብ ውግእ ሬዲነስ ናቱ ኩሉ ግዜ ከም ዝኾነ ፍሉጥ እዩ ሎሚ ግዳ ካብ ድፋዕ ከማን ተኣልዮምሉ ንዝሓለፈ ክሳብ 2018 ኤቭሪ ዴይ ሰራዊቱ ኣብ ድፋዕ ካላሽኑ ናብ ፀላይ ኣቕኒዑ ዝፅበዝ ዝነበረ ሰራዊት እዩ ሎሚ ግዳ ፋሕፋሕ ምዝበለሉ ገለመለ ከመይ ገይሩ ነቲ ድልውነት ናቱ ክቕየር ከም ዘይክእል ርዱ እዩ እንታይ ንኽንብል ኢና ኢና እቲ ምድላዋት ኩሉ መንግስቲ ኤርትራ ዝኽተሎ ዘሎ I really commend it ትክክለኛ መንገድን I really hope and ናተይ ሪኮመንዴሽን ኣብ ድሕሪት ከገጥፈልኩም የንኹልና ዘገድስ ማለት ታኪዳር ኮርሉ አየር ማዘዣ ሙከራቸው ሲደረጉ የታዩት ድሮኖች ውስጥ በቁጥር AS40 ላይ የተመላከተው የኢትዮጵያ ነው ይላል የአቪዬሽን ተቋሙ። እንዲያም ሆኖ ስንት ድሮኖች ለብልጽግናው መንግስት እንደተዘጋጁ ግን እንደማያውቅ ነው የገለጸው። የኢትዮ ፎረም ምንጮች ደግሞ መንግስት ለእርስ በርስ ጦርነቱ የገዛቸው ሰው አልባ የውጊያ አውሮፕላኖቹ በሰዓት 246 ኪሎ ሜትርን በመብረር ኢላማ የሚመቱ ናቸው ይላሉ። የጠቅላይ ሚኒስትር አብይ አህመድ መንግስት ከራሱ ሀገር ህዝብ ጋር ገብቶበታል ለተባለው ጦርነት የሚፈጽመው የጦር መሳሪያ ግዥም እንደቀጠለ ነው። ያሁኑ ግዥ ግን ከቀይ ባህር ጋር የተያዘ ሊሆን እንደሚችል የሚገምቱም አሉ። በመቶ ሚሊዮኖች ተገዝተው ባለሙያዎች ስልጠና እንዲወስዱ እየተደረገባቸው ያሉት እነዚህ የውጊያ መሳሪያዎች ዘመናዊ መሆናቸውንም ለኢትዮ ፎረም የደረሰው ዝርዝር መረጃ ያሳያል። በሰዓት 296 ኪሎ ሜትር ተጉዘው ኢላማቸውን መምታት የሚችሉ መሆናቸውን የገለጹት የመከላከያ ምንጮች So እዚ ሓደ ክኸውን ከሎ ካልኣይ ኣዛራቢ ኮይኑ ዘሎ ድማ ኢትዮጵያ ኣብዚ ኣብ ማለት እዩ ስርዓት ኣቢ ኣብቲ ናቱ ሃገራዊ ኢቲቢ ዝበሃል ቻነል እዛ ካርታ ትሪእዋ ዘለኹም ንኤርትራ ዝሓወሰት ናይ ዘበነ ሃይለ ስላሴ ዝነበረት ስእሊ ኣብ መደበር ቴሌቪዥኑ ውራይሉ ዝሰደዶ ምዃኑ እሱ ክትሪኡ ከለኹም ግን ናይ ሱዳን ካርታ እንታይ ትሪኡ ኣለኹም ናይ ሱዳን ካርታ ነቲ ናይ ደቡብ ሱዳን እውን ዘየንፀባርቕ ምዃኑ ማለት እዩ ስለዚ ውራይሉ ንፕሮቮኬሽን ንምልዓዓል ሕርቃን ናይ ህዝቢ ኤርትራ ንምልዓዓል ዓጢቖምሉ ከም ዘለዉ ዘተንብዩ ንእሽተይ ንስማዕ እዮም ትግበራን ማጠናከር የሚያስችል ስልጠናም ለጸጥታ አካላት ከምስራቅ አፍሪካ ቀጠናና አነስተኛ መሳሪያ ቁጥር ማዕከል ጋር በመተባበር በመሰጠት ላይ ስለመሆኑን ገልጸዋል። ሳራ ሳለስላሴ ኢትዮጵያ የምትገኝበት የምስራቅ አፍሪካ ቀጠና ህገወጥ የመሳሪያ ዝውውርና ሽብርተኝነት የሚል እንግዲህ እንዳያችሁ ዜና ላይ ኢትዮጵያ የምትገኝበት ቀጠና ነው የሚለውና የኢትዮጵያ ካርታ የሚያሳየን ያለው እንግዲህ የቀድሞ ኢትዮጵያ ይሄ ካርታ ነው እንግዲህ የሚታያለው። ከዚህ በፊት ፕሮግራም ሰርተንበት ነበረ። ዶክተር አብይ አህመድ የመጨረሻ ያደረገው ኢንተርቪው ላይ የኃይለ ሥላሴን ታሪክ አንስቶ ነበረ። ምን ሊፈጠር እንደሚችል የኢትዮጵያ ህዝብ ከራበው ምን ሊመጣ እንደሚችል አላውቅም ብሎ እንደ ጥሩ ምሳሌ አንድ የኢትዮጵያ ጥሩ ምሳሌ አለ ብሎ የኢትዮጵያ በፌዴሬሽን ኤርትራን የመቀላቀል እንደ ጥሩ ምሳሌ አድርጎ ያቀረበበት እና አሁንም ያ ነገር ሊሆን ይችላል የሚል አይነት ትንቢት አዘንብቶ አዲስ ያሉ ካርታዎች በአሁኑ ሰዓት ላይ በዓለም ውስጥ አሉ። የኢትዮጵያ መንግስትም በተለይ እንደ
ሱዳንን፣ ደቡብ ሱዳንን፣ ኬንያን፣ ሶማሊያን፣ ጅቡቲን ሌሎችንም ስንመለከት በማፕ ደረጃ ላይ የተለዩ መሆናቸውን አሳይቷል። በአንድ አረንጓዴ በሆነ ከለር ግን አብሮ ያወጣው ኢትዮጵያና ኤርትራን አንድ ላይ ደባልቆ ነው። which means ይሄ ለኔ በግልጽ የኤርትራን ሉዓላዊነት እንደ መካድ ፐርፐዝ ላይ የተደረገ ነገር ነው። ይሄ ደግሞ የኤርትራን ህዝብ ሪሊ ሴንስ ለመንካትና የኤርትራን ህዝብ ለቁጣ ለመዳረግ የታሰበ ነው። በዚህ ጉዳይ ላይ ምናልባት በኤርትራ መንግስት በኩል የቁጣ መልሶች ላይ ሲሰጡ ይችላሉ። ግን በኤርትራ ህዝብ ላይ የምናመጣውን ነገር መመልከት መቻል አለብን። ህዝብ ለህዝብ ግንኙነት እንዲያደርግ፣ ህዝብ ከህዝብ ጋር ሰላም እንዲፈጠር የምናስብ ከሆነ የኤርትራን ህዝብ ሉዓላዊነት እዛ ካርታ ከም ትሪእዋ ዘለኹም ውራይ ኢሎም ነቲ ኢሞሽን ናይ ሰብ ከምኡ ድማ ነቲ ናይ ኢትዮጵያ ናሽናሊስት ከምዚ ንኤርትራ ናፅነታ ንምድምሳስ ወይ ንምእላይ ብዙሕ ፃዕሪ ንዝገብር ወገናት ንዓታቶም ሞራል ንምሃብ ኢትዮጵያ ዓባይ ክትከውን እያ ኣብቲ ገባሕሪ ክትረክብ እያ ኢሎም ኣብ ጎኑ ንክስለፍሉ ዝገብሮ ዘሎ ፕሮፓጋንዳ ምዃኑ በርኪኑ ዝኸይድ ከም ዘይኮነ እዚ ድማ ጥንቃቐ ዘድልዮ ብተደጋጋሚ እውን ኣብ ትዊተር ገለገለ ንፍዓት ኤርትራውያን ዝብልዎ ዘለዉ ብሰንኪ ዝኣብን ካድርታቱን ዝገብርዎ ዘለዉ ኣንፃር ኢትዮጵያ ዝግበር ጎስጓስ ክንጥንቃቕ ክንክል ኣለና። ኣንፃር ኩሉ ኢትዮጵያ ክንዛረብ የብልናን። ኣብዚ እዋን እዚ እቲ ናይ ኣምሓራ ወገን ብፍላይ ፋኖ ብትክክል ኣብ ጎኒ ኤርትራ ከም ዘሎ ስለምንታይ ስትራቴጂካሊ ንሳቶም እውን ነቲ ናይ ኣብ ስርዓት ክብንቁርዎ እዮም ዝደልዩ ዘለዉ። ምክንያቱ ንዓታቶም እውን ሓደገኛ ስለዝኾነ ንነዊሕ እዋን ድማ ስለዝተጠቀመሎም ኣሜሪካ እውን ትዕፍኖ ከም ዘላ ቃልሲ ናቶም ተረዲቦም ኣለዉ። ስለዚ ንሕና እቲ ንገብሮ ዕንደራሱ ኢልካ ስምዒትካ ስለዝሃበካ ከኬድካ ንኩሉ ሰብ ዘቆጥዕ ዘይኮነ ልክዕ ከምቲ መንግስቲ ኤርትራ ዝበሎ በዚ ጉዳይ እዚ ፕሮቮክድ ወይ ከዓ ተላዓኢሉ ሕማቕ ዘረባ ዝዛረብ ሰብ ክህሉ የብሉን። ብኣንክሮ ክንጥምቶ ኢና፣ ስራሕካ ድማ ስራሕ again and again ነቲ ዝብልዎ ዘለዎ ከነምፅና ኣብዚ ክንሪዮ ክንክል ኣለና። እንታይ ይብሉ ኣለዉ እንታይ ይገብሩ ኣለዉ ንሕና ግን እቲ ንብሎ ጥንቃቐ ክንገብር ክንክል ኣለና። ነቲ ንሶም ዝብልዎ ዘለዎ ጌጋዩ ስሕተት እዩ ክንብል ኣለና። ኣብ ልዕሊ ህዝቢ ኢትዮጵያ ግን ሕማቕ ክንዛረብ የብልና ኣገዳስነት ስለዘይብሉ ፅባሕ ንጎ እውን ህዝቢ ምስ ህዝቢ ምዕራቁ ስለዘይተርፍ እዚ ኣብ ደንበ ጥፍኣት ዘሎ ስርዓት ናይ ኣቢ ዝገብሮ ዘሎ ንህዝቢ ኢትዮጵያ ዝውክል እውን ክኸውን ኣይክእልኒ። ስለምንታይ እቲ ዝገብሮ ዘሎ ዕንደራ ናይ በይኒ እዩ። ኩሉ እቲ ህዝቢ እውን ይድግፎ ክንብል ኣይንኽእል ኢና። ደገፍ ናይ ህዝቢ ንክረክብ ኢሉ ዝገብሮ ዘሎ ከም ዝኾነ እውን እዛ ጌም እዚኣ ብተደጋጋሚ ከነስተውዕለላ ኣለና። ቀርኒ ኣፍሪካ ካልኦት ዲፕሎማት ናይ ዓለም እውን ኣስተውዒሎም ኣለዉ ንውሽጣዊ ጉዳይ ኣብ ምርጫ ኣብ ዝመፅ ዘሎ ምርጫ ገለ ነገር ገይሩ ንክረአ ወይ ድማ ገለ ነገር ክገብር ከም ዝኽእል ተስፋ ንክብ ተፈታውነት ንክረክብ ዝገብሮ ዘሎ እዩ። ኩሉ ሰብ ግን ገጢሞ ኣሎ። ኣምሓሩ ገጢሞም ኣሎ፣ እቶም ካልኦት ወገናት እውን ገጢሞም ኣሎ፣ ተጋሩ እውን ገጢሞም ኣሎ። ስለዚ ንሱ መን ኣብ ጎኑ ኮይኑ ንኣጀንዳ ናቱ የሳልጠሉ ዝሰርሕ ዘሎ እዩ። እዚ ንጉስ ክኸውን ዝፀር ዘሎ ሰብ ስለዝኾነ ንሱ ዝገብሮ ነቲ ሃገር ዝውክል ክኸውን ኣይክእልኒ እዩ። ኢንዳይሬክትሊ ድማ ብካልእ ግዜ ከም ነገርናኩም እቲ ኣጀንዳ ቀይሕ ባሕሪ ካብኡ ንላዕሊ መን ይደልዮ መን ዓቕሚ ዘለዎ ናብኡ ዝስዕር ዘሎ ምን ምዃኑ እውን ብተደጋጋሚ ርኢናዮ ኣለና። ስለዚ ኣስተውዒልና ዘየድሊ ዘረባ ካብ ምዝራብ ክንቁጠብ ኣለና። ናብታ ኔክስት ቀን ምሕላፈ ንእሽተይ ንስማዕ እዩ። እሱን ማንነቱን አይደንቲቲውን መንካት ሪሊ በጣም ተንኳሽነት ነው። ግን ለምንድን ነው የተደረገው የሚለውን ነገር ማሰብ መቻል አለብን። ያንተ ያልሆነን ነገር መፈለግ፣ መመኘት፣ ማሰብ ከፍቅርና ከሰላም የመነጨ ዶክተር አብይ እንደሚለው በፍቅር በሰላም በአንድነት በወዳጅነት አብሮ በመኖር አብሮ በማደግ የሚለው አይነት ሳይሆን ይሄ ነገር የተነሳው እንግዲህ ኢትዮጵያኖች ልታስቡት ይገባል። እኔ ግን እንደ ቢንያም የሚታየኝ ይሄ ነገር የተነሳው ከቅናት፣ ከጥላቻ፣ ከማናለብኝነት፣ ከህገወጥነት 120 ሚሊዮን ህዝብ ሰንተሩ ኤርትራ ሰንተር ሄጅሞኒ ምፍጣር እዩ ማለት ኤርትራ ማእኸል ወስመራ ዝገበረ ምብራቅ አፍሪካ ናይ ምቆፃር ኢትዮጵያ ናይ ምቆፃር ድሌት እዩ። እዚ እንደገና ሰን መዐቀኒ ኩሉ መዐቀኒ ትግራይን ትግራዋይነትን ምጥፋእ ናይ ትግራይ ፖለቲካ ምሕፃብ እዩ። ምክንያት ኣለዎ። ናይ ኤርትራ ምስረታ ካብ ኢንሰፕሽን ጀሚሩ ዝተፈጠረ ሕማም እዩ። ናይ ኤርትራ ምስረታ ኣብ ፅልእ ትግራይ ኣት ምስራት ምክንያቱ ኤርትራ ኤገንስት ደ ኮር ቫልዩ ናይ ኤርትራ ክትወፍር እዩ ተገይሩ። ኮር ቫልዩ ናይ ኤርትራ መን የሰርሓሉ ንሕልካ ዛሪብካ ንሕና መን ክቅድም እንደሊ መን የሰርሓሉ ንሕልካ ዛሪብካ ንሕና መን ክቅድመናው ካብ ካልኦት ንበልፅ ኢና ንብልን ንዓና ዝያዳ ግድሰና። ስለዚ ነቲ ናይ ጎደቦ ርግኣት ንብሎ ክንሰርሓሉ ናይ ፅባሕ ናይ ድሕሪ ፅባሕ ኣጀንዳ ኣይኮነን። ከመይ ጌርካ ትሰርሓሉ ግን ድሕሪ ዝኩሉ ህሉል ተመክሮ እዚ ሕጂ 4 ክፋላት ዘለዎ ጎደቦ እዩ ንብሎ ዘለና ብኸመይ ክሰርሕ ይኽእል እንታይ ኣምቶም ናይ ኤርትራ ኣካይዳ ክሳብ ሕጂ ዝኾነ ነገር ኩሉ ናይ ኤርትራ ብዛዕባ ኤርትራ ዝዝረብ ግምጣል እዩ። ነቲ ዞባ
ሄጀመኒ ሓይሊ ዝነበሮ ክቋፀሮ ኣብ ትሕቲኡ ክገብሮ ዝፈተነ ጥራይ ዘይኮነ ገይርዎ ዝነበረ መኒተይልና እዚ ዝዛረብ ዘሎ ትግራዋይ ንሱ ነቲ ህወሓት ቅድሚኡ ዝነበረ ስርዓትን እቲ ኩሉ ዝብለ ዘሎ ንሶም ዝገብርዎ ዝነበረ እዩ ናትካስ ንሓማ ናታስ ንሓማታ ዝበሃል እዚ እኮ ኩሉ እቲ ዝዛረቦ ዘሎ again and again ሪና ኢና ጀኖሳይድ ዝበሃል ተሎ ባዕሎም ዝገብርዎ ኣብ ህዝቦም ዝገብርዎ ዝነበሩ ኣብ ልዕሊ ካልኦት ዝገብርዎ ዝነበሩ እዚ ሰንተር ኦፍ ግራቪቲ ባዕሎም ኮይኖም ንሕብረት ኣፍሪካ ንኢጋድን ተጠቂሞም ንኤርትራ ምንፃል ንሶማል ዕግርግር ኣብ ሱዳን ምፍርራ ኣብ ኩሉ ፀገም ዝፈጥሩ ዝነበሩ the same people ንሳቶም እዮም ስለዚ ነቲ ንሳቶም ዝገብርዎ ገምጢሎም ኤርትራ ከም ትገብሮ ዘላ ገይሮም እዮም ዝዛረቡ ኩሉ ግዜ ተመሳሳሊ ቋንቋ ክጥቀሙ ከለዉ ከነስተውዕል ክንክል ኣለና ምክንያቱ ንኤርትራ ከም ዝገበረት ዝኾነ ቅንጣብ የለን ኩሉ እቲ ዝብልዎ ኣብ ሶማልያ ዕግርግር ጌራ ኣብ ጅቡቲ ከይዳ ጌራ ኣብ ሱዳን everything is a lie ኩሉ ኤርትራ ዓቕሚ ነበራ ናብ ዝሓለፈ ዓመታት ነዝብልዎ ዝነበሩ ክትገብር ኤርትራ ነፍሳ ንክትከላኸል ሙሉእ ሓይላ ኣብያ ኣተኪራ ነይራ ነፍስኻ ምክልኻል እውን ከቢድ ስለ ዝነበረ ስለዚ ኩሉ ዝብልዎ ዘሎ unreasonable ኣብ ውሽጢ ጉዳይ ኢትዮጵያ ካልኦት ዕጡቃት ተሰልጥን ነይራ እወ እዚ ግን ክፋል ናይ ሰርቫይቫል እዩ ተደሆነ ሰርቫይቭ ክትገብር ተኮይንካ ንፀላይኻ ክትዳኽሞ ክትክል ኣለካ ክንዲ ኢትዮጵያ ክንዲ ገለ ሃገር ማዕሪ ተዋጊእካ ንነዊሕ ክትቀፅል ኣይትኽእልኒ ኢኻ እንታይ ዳ ክትገብር ኣለካ ብውሽጡ ከም ዝዳኸም ክትገብር ኣለካ ስለዚ ናይ ኦሮሞ ሰራዊት ተሰልጢኖም ናይ ኣምሓራ ሰልጢኖም ናይ ትግራይ የስ ይገብሩ ነይሮም እዮም እዚ ብምሉእ ኣብታት እዚ ግን ናይ ሰርቫይቫል መካኒዝም ሰርቫይቭ ክትገብር ተኮይንካ ንፀላይኻ ክትስዕሮ ክትክል ኣለካ ኣብ ሱዳን ከይዳ ናይ ካል ናይ ሱዳናት ከለ ወይ ከምኡ ናይ ሶማል ናይ ገለን ግን ዓቕሚ እውን ኣይነበረን ስለዚ እዚ ኩሉ ዝብልዎ ዘሎ ብግምጣል ጌርኩም ራእይዎ እንታይ እቲ ኣጀንዳ ድማ እሳቶም ስለ ዝገብርዎ ዝነበሩ ካልኦት ከምኡ ዝገብሩ እዩ ዝመስሎም ብከምኡ መንገዲ እዮም ዝገልፅዎ ዘሎ መረብ ማዕዶ ዘላ ሃገር ኮር ቫልዩኣ ታሪካዊ ትስስራ ኣክሱማውነት እዩ ታሪካዊ ምትእስሳራ ናይ ኣክሱም ሲቪላይዜሽን ወላ ኣዶሊስ ይበልዎ ወላ ገለ ወላ መጠራ ይበልዎ ገላ ይበልዎ ተዋንዳ ነገር ግን ናይ ኣክሱማውን ኣክሱማዊት ተሓሳስባ ንትሰንተሩ ታሪካዊ ምትእስሳሩ ታሪካዊ ምትእስሳሩ ጥራሕ እንተይኮነ ፖለቲካዊ ምትእስሳሩ ኣብ መንነቱ መሰረት ዝገበረ ውዳበ ክፈጥር እንተኮይኑ ናይ ኤርትራ ተሓሳስባ ናይ ትግራይ ረይዎም ፍሹል ፖለቲካዊ ኣካይዳ ኣብ ፍሽለት ኣውዲቑኩም ንዓኹም ከም ዘሎ you didn't understand it ክሳብ ሕጂ ኣይተረዳእኩምን ኣሎ እቲ ህወሓት ዝተኸተሎ ኣገባብ ናይ ዲሞክራሲ ኣብ ኢትዮጵያ ኣብ መንነትን ኣብ ብሄርን ዝተመርኮሰ ውድቀት ናይ ኢትዮጵያ ብኡ ተሳሊጡሲ ኢትዮጵያ ክትሓዊ ትኽእል ኣብ ዝበሃለሉ ደረጃ ዘብፅሖ እቲ ናትካ ኣጉላት ሓሳስባ ምዃኑ ክሳብ ሕጂ ዘይተረዳእካ እኳ ይብልኒ እቲ ዝሕዝን ክፋሉ እቲ ንዓኹም ዘይሰርሓልኩም ንዓኻትኩም ንሃገርኩም ነቲ ዞባኹም ኣብ ፀገም እዩ ዘሎ ኣብ ኤርትራ ክትእትዎ እንዲኹም ህርዲግ ትብሉ ዘለኹም ኤርትራ ግን ካብ መሰረቱ ገና ቅድሚ ናፅነት ተረዲዎም ነይሩ እቲ ውሕት ህዝባ ብኤርትራ ዘሎ 9 ብሄራት ኣለዎ ገለ ብሄራት ዓበይቲ ብሄራት እዮም ገሊኦም ከናሽቲ እዮም ብሓባር ኮይኖም እዮም ግን ንፀላኢ እዮም ዝምክቱ ስለምንታይ ሓደ ዓይነት ፀላኢ ስለ ዘለዎም ብዘይካል ዓለም ድማ እቲ ፀላኢ ድማ ካባኻትኩም ብደቡብ ዝመፅእ ካልእ ፀላኢ የብሉን ህዝቢ ኤርትራ ክሳብ ሕጂ ስግኣት ንህላዊ ዝኾነ ፀላኢ ሓደ እዩ ዘሎ ንሱ ድማ ብኣኻትኩም ዝመፅእ ብወገንኩም ዝመፅእ ንስኻትኩም ተበግስዎ ሓይሊ ካብ ጥንቲ ክሳብ ሕጂ ዘሎ ፀላኢ ናይ ኤርትራ ስግኣት ንኤርትራ ዝኾነ ንኤርትራዊ ዝበለ ዝዓበየ ክሳራን ሞትን ዕንወትን ዘውረደሉ እንተሎ ብወገን ኢትዮጵያ ዝመፅእ ፀላኢ ጥራይ እዩ ስለዚ እዚኣቶም ተገምጢሎም ምሳና እዮም ክብሉ እቲ 27 ዓመት ኣብ ኢትዮጵያ ኮፍ ኢሎም ነቲ ኢትዮጵያ ድሌቶም ክዝውርዎ ከለዉ ሓንቲ መዓልቲ ዘኪሮሞ ዘይፈልጦ ኤርትራዊ ካብታ ኮረሻናይ ስልጣን ብዝጋምባ ተቐሊዖም ምስ ወፁ ኤርትራዊ ሓውናዩ ሻዕብያ ዝፈጥሮ ዘሎ ሻዕብያ ኤርትራውነት ፈጢሩ ኤርትራውነት ዝበሃል ኣይደንቲቲ ፈጢሩ ንሱ ድማ ሓሊሙ ክትሓልምዎ ጥራይኹም ትኽእሉ ስለምንታይ ማይንድሰት ናትኩም ስለዝተበላሸወ why am I saying that mindset ናይ ናሽናሊስቲክ ኣተሓሳስባ ክህልወካ ሃገር ከም ትቕፅል ስለ ዝገብር እንታይ እዩ ስኸ ኤርትራ ትብል ኤርትራውነት ዝብል ኣይደንቲቲ እቲ ዝዓበየ ስራሕ ክሳብ ሕጂ ኤርትራ ዘፍረይቶ ነገር ተለሲ እዩ ስለምንታይ ቀፃልነት ናይቲ ሃገር ብኡ እዩ ዝውሕዝ ከምዚ ናትኩም ነናቱ ብሄር ነናቱ ሃይማኖት ነናቱ ዓሌት እንደዝነብር ነይሩ ልክዕ ከምዚ ኣብ ኢትዮጵያ ንሪኦ ዘለና ብኤርትራውን መሃለወ እዚ እውን ፈቲንኩም ኢኹም ኣብዚ ደንቢ ተቃውሞ ክንደይ ሰራውር ክንደይ ቫይረሳት ኢትኹም ኢኹም እቲ ፅቡቅ ነገር ግን ኣምላኽ ስለ ዝሓልየሉ እዚ ህዝቢ እቲ ፀገሙ ኣብ ደገ ስለ ዝነበረ ጌና ኣብ ሕማቅ ከይበፅሐ ከሎ ሰብ ነቂሕሉ ኣብዚያ ሞሜንት እዚኣ ነዛ ቪድዮ ክገብር ከለኹ ዝበፅሐ ህዝቢ ሓይኹ ጥፍ ኢልዎ ነቲ ኣካይዳ ምክንያቱ ክሳራ እምበር ውፅኢት ዘምፅእ ስለዘይኮነ እቲ ክሳራ ድማ ኣብ ኤርትራ ዘይኮነ ኣባኹም ስለ ዝረኣናዮ ንስኻትኩም ዝሃንደስኩሞ ዲሞክራሲ ኢልኩም ዘእተኹሞ ቀዳማይ ንዓኹምን ህዝብኹም
ቀታሊ ኮይኑ እሱ ጥራይ ዘይኮነ ኣምሓራ ብወገኑ ይቃለስ ኦሮሞ በቲ ይቃለስ ሶማል በቲ ይቃለስ ካልእ ሓደክ ናቱ ክገብር ዝፍትን ዘሎ ስኻብ ክትኻትኩም እውን ትግራይ ሃገር እያ ትብሉ ነርኩም ትማሊ ስለደይ ሰለጠኩም ተመሊስኩም ሕጂ ኢትዮጵያውያን ትብሉ ኣለኹም ነታ ንስኻትኩም ዝኹዓትኩማ ጉድጓድ በዓልኩም ድቕድቕ ኢልኩማ ኩሉ ግዜ ጉድጓድ ንፋሕርያ ከም ዝበሃል ከምታ ትፍሕርዋ ዝነበርኩም እከይ ተገምጢላ ንዓኻትኩም መቓብርኩም ኮይና ነቶም ከምኡ ዝገበርኩም ዝሕዝን እቶም ከምኡ ዝገበሩ ዋላ ሓደ ካብኦም ዝሞተ የለን እቲ መስኪን ህዝቢ ኣብ ዘይደልዮ ኣብ ዘይፈትዎ ብሰንኪቲ መራሕቲ ኤሊት ዝወሰድዎ ኩነታት ግን እቲ ህዝቢ መስኪን ወዲ ድኻን ወዲ መስኪንን ኣብ ሓደጋ ይወርድ ማለት እዩ again and again እዚ አይዲዮሎጂካል ፌይለር ናቶም ውድቃት ናይ አይዲዮሎጂ ኣባና ከይኣቱ ክንጥንቀቕን ከምክትን አንጻሩ ኣለና ክንክል ኣለና ኣብ መወዳታ ኮለል ኢልካ እንታይ ትነገር እንድሕር ኢልኩምኒ ኣብ መወዳታ እታ ሶም ከም ቫይረስ ገይሮም ዝገልፅዋ ዘለው እታ ዝዓበየ ስትሬንግስ ወይ ሓይሊ ናይ ህዝቢ ኤርትራውነት እዩ ኣብታ መንነት ከምዚ 9 ብሔራት ሓደ ህዝቢ ዝበሃል ከምዚ ፖለቲካ ጥራይ ኣይኮነን እዚ እቲ ኣገዳሲ ኩናት ኣገዳሲ ሓበሬታ ወይ ኣገዳሲ ነገር እንተሎ ንኤርትራ ንሱ እቲ ውሕስነታ ክኸውን ዝኽእል ስለዚ ነፍሲ ወከፍ ሰብ ኣብቲ ኤርትራውነት ካብ ወለዶ ንወለዶ ንክቕፅል እዚ ሜንታሊቲ ፍልልይ ክህልወና ናይ ሃይማኖት ናይ ፖለቲካ ውርዲት ፍልልይ ክህልወና ግን ሃገር ሓንቲ እያ ዘላትና ውሑድ ህዝቢ ኢና ፀላእትና ብዙሓት እዮም ሓይሎም ብዙሕ እዩ ደገፍቶም ብዙሓት እዮም ስለዚ እታ ቅድሚ ሕጂ ኣብ ሰውራ ከላ ዝዕወተቶ ምስጢር ሓድነት ናይቲ ህዝቢ እያ ውሕስነቱን ቀፃልነቱን ድማ ብሓገዝ ናይ ግብፂ ወይ ናይ ስዑድያ ኣይኮነን ክኸውን እንታይ ዳ ብሓድነት ህዝቢ ኤርትራ ኣብ ናይ ወትሩ ፃውዒተይ መንግስቲ ኤርትራ ኣብዚ እዋን እዚ ነቲ ህዝቢ ብዝለዓለ መንገዲ ጎስጓስ ገይሩ ናብ ጎኑ ከም ዝመፅን ናብ ዓዱ ከይዱ ክሰርሕን ከወፍርን ከም ዝኽእል ፕላትፎርምታትን ሓበሬታታትን ብዝለዓለ ናሃሪ ክገብር እዚኣ እንተገይሩ at the same time እቶም ከምዚ ክብል ኣይደልንየ ግን እቶም ኢትዮጵያን ኤርላይንስ ናብ ኢትዮጵያ ትገሹ ዘለኹም ጥንቃቐ ክትገብሩ ኣተሓሳስብ ዝብል ሓበሬታ እውን መፂኡኒ ኣሎ ስለዚ ዎች ኣውት ዝኾነ ነገር ከጋጥም ከም ዝኽእል ዘየድሊ መገሻ ናብ ኢትዮጵያ እንተወገድኩሞ ዝበለፀ ኮይኑ ይስማዓኒ ብዙሕ ሪስክ ከም ዘሎ ብዝተፈላለየ ወገን ሓበሬታ ይወፅእ ኣሎ ስለዚ ዘየድሊ መገሻታት ንግዚኡ ጥጠው እንተበልኩሞ ምክንያቱ እቲ ኣድቫይስ እውን ከምኡ ዘሎ ኣብ ከምዚ ኩነታት ዘጊሽ ምክንያት እውን የብልካ ከምኡ ድማ ንዝፀላእካ ሰብ ትህብትመሉ ምክንያት እውን ክህሉ ኣይግባህና በልኩ ናይ ሎም ኣርእስቲ ኣብዚ ኩዴ ነፍሲ ወከፍ ሰብ ነቲ ዘሎ ኩነታት ብትክክል ኣንቢቡን ተረዲዩን ነቲ ኩነታት ኣብ ምቕያር ኣብቲ ቁጠባ ናይቲ ህዝቢ ድማ ዓብ ኣበርክቶ ንክህልዎ ዝከኣለና ክንፅዕር ክንክል ኣለና ነዚ ዝሕግዝ ዝበልክዎ ዝተፈላለየ ሓበሬታን ቪድዮታትን ድማ ናባኻትኩም ይቕርብ ኣለኹ ላይክ ግበሩ ሰፖርት ግበሩ እናበልኩ ናይ ሎም ኣርእስቲ ኣብዚ ኩዴ ናትኩም ደገፍ ናይ ወትሩ ኣገዳስነት ዘለዎ እናበልኩ ክሰነበተኩም እየ ፀፅብቑ ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እያ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ አይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩሮ ኣለዎም ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ ስለዚ ተጠቀሙሉ ይብለኩም ቴንክ ዩ ቨሪ ማች خلي أفضل خليها بتصنعتك ظروف متائها زائري ترانا دي بحري حمول زري نعقات فري اصبح انت بو بالحق بلازبو تحسس سمي لو ما كنت مالي أمينة أمينة مريض عقا حيزة